ኣምላኽ ይኹን። እግዚኣብሔር ዝተመስገነ ይኹን። እምበኣር ሎማዓንቲ ሒዘዮ ዘለኹ ትምህርቲ ኣዝዩ ኣገዳሲ ትምህርቲ እዩ። መሰረታዊ ናይ ሓደ ክርስትያን ዝኾነ ትምህርቲ እዩ። ጳውሎስ ክዛረብ ከሎ፣ ኣነ ብልሓተኛ ሃናጺ ኮይነ ነቲ መሰረት እንታይ ገበርኩ ኢሉ? ሰረትኩ። ነፍሲ ወከፍ ድማ ኣብቲ ጳውሎስ ዝሰረቶ መሰረት ኣብ ልዕሊኡ ክንሃንጽ ከም ዘለና ተዛሪቡና። ኣብዚ ዝሓለፈ ቁሩብ መዓልታት ይገብር ኣብ ማስ ሜድያ ንቃል ኣምላኽ መንፈሳዊ ነገር ብዝመስል ግን መኣዝኑ ወይ ከዓ መሰረት ክርስቶስ ጥዑይ ዘብል ነገር ተፈንዩ ነይሩ። ዝሓለፈ ሻሂ እንዳሰተና ኣብዚ ሕብረትና ኸዓ በቲ ቃል ኣምላኽ ሓደን ክልተን ተዘራሪብና ነይርና። ብደገ ክትሰምዖ ከለኻ ግና ንብዙሓት ሰባት እቲ መልእኽቲ ሕውስውስ ዘበለ ነገር ኮይኑ፣ ኣብ ውሽጠይ ምስ ረኣኽዎ ኸዓ ንመሰረት ክርስቶስ ዝኾነ ክርስትያናዊ ሓሳብ ንኸይሓልፍ ሕልፍ ዝበለ መንፈሳውነት ዝመስል ግና ኣዕናዊ ዝኾነ መልእኽቲ ኮይኑ ስለ ዝረኸብክዎ፣ ምስ ቃል ኣምላኽ ምስ መንፈስ ቅዱስን ግዜ ብምውሳድ ነዚ ቃል ኣምላኽ እዚ ደጊመ ኣብዚ ማሕበር እዚ ክእውጆ ፈቲነ። ኣርእስቲ ስብከተይ እቲ ቃል ስጋ ኾነ፣ ንሱ ድማ ምስ ኣምላኽ ኣሕበረና። ስለዚ እቲ ዝነበረ ኣብ ደገ ክትዕ፣ እዚ ቃል ኣምላኽ እቲ ቃል ስጋ ኾነ ዝብል ዘሎ ግጉይ መልእኽቲ እዩ ኣብ መጽሓፍ ቅዱስ ተጻሒፉ ኣሎ እሞ ክቕየር ኣለዎ ዝብል ሓሳብ እዩ መጺኡ ብሓደ ኣገልጋሊ። ኣብ መጽሓፍ ቅዱስ ዝተጻሕፈ ክቕየር ኣለዎ። ዋእ! ብምንታይ ስብከተይ እቲ ቃል ስጋ ኮነ፣ ንሱ ድማ ምስ ኣምላኽ ኣሕበረና። እምበኣር ኣብቲ ዝተመሓላለፈ ትምህርቲ ዝበልክዎ፣ መጽሓፍ ቅዱስ ክዛረብ ከሎ፣ እቲ ቃል ስጋ ኮነ እዩ ዝብል። ጸጋን ሓቅን መሊእዎ ኸኣ ኣባና ሓደረ። እዚ ግጉይ ዝኾነ ትምህርቲ ወይ ከኣ ጽሑፍ እዩ ዘሎ እሞ ክቕየር ኣለዎ ዝብል እዩ ሓሳብ ኣምጺኡ ዝሓዊ። እንታይ ክኸውን ኣለዎ እንተተባህለ ኸኣ፣ እቲ ቃል ስጋ ፈጠረ። ነስተውዕሎ፣ ፍልልይ እዩ። እዚ ኸኣ ትምህርቲ ስሕተት ይበሃል፣ ክንሪኦ ኢና። እቲ ቃል ስጋ ፈጠረ ማለት፣ ቃል ሓደ ነገር ይፈጥር ኣሎ ኢልና፣ ንሱ ኸኣ ስጋ ፈጢሩ። ኣብ ዘፍጥረት ምዕራፍ 1 ጥቕሲ 1 እግዚኣብሔር ክዛረብ ከሎ፣ ኣምላኽ ድማ ሰማይን ምድርን ፈጠረ። ስጋብ ሓሙሽተ መዓልቲ ዘሎ ፍጥረታት ኣምላኽ ቃል የውጽእ፣ እቲ ቃል ድማ ከምቲ እግዚኣብሔር ዝበሎ ይኸውን። እዚ ሓዊ እዚ ዝብለና ዘሎ ስጋ ክርስቶስ ከምኡ ምስ በለ ዝኾነ ወይ ከዓ ዝተደኮነ ስጋ እዩ እዩ ዝብል ዘሎ። ሕጂ ነስተውዕላ። ሰብ ኣዳም ከማን ኣብ ሻድሸይቲ መዓልቲ ክፈጥሮ ከሎ ቃል ኣውፂኡ ሰብ ይኹን ኣይበለን። ፍልልይ ክንሪኦ ኢና ጽቡቅ ጌርና። እንታይ ገበሮ ይብለና? ብተግባረ ኣእዳው እግዚኣብሔር ከም መስልናን ከም መልክዕናን ንዓና ዝመስል ሰብ ንግበር ብምባል ካብቶም ሓሙሽተ መዓልቲ ዝተገብሩ ፍጥረታት ፍልይ ኣቢሉ ዓይይዎ። ትንፋስ ህይወት ድማ ኡፍ በለሉ እሞ ህያው እግዚኣብሔር ዝተመስገነ ይኹን። እሞ ከመይ ገይሩ ደኣ ከምዚ ይብል ኣሎ? ፈጠረ ማለት ኣምላኽ ክዛረብ ከሎ ካብ ዘይነበረ ናብ ህሉው ነገር ዝመጽእ ሓይሊ ማለት እዩ። ድሕር ከምዚ ኮይኑ ክርስቶስ እቲ ኣዳማዊ ስጋ ለቢሱ ኢልና ክንዛረብ ኢና፣ ክንሪኦ ኢና ዳሕራይ ቃል ኣምላኽ። እቲ ቀዳማይ ኣዳም ምድራዊ እዩ፣ ናብ ምድርኻ ኢልዎ። እቲ ካልኣይ ኣዳም ግና ካብ ላዕሊ እዩ፣ ናብ ላዕሊ ኸዓ። ፍልልይ ትርእይዎ ኣለኹም? እግዚኣብሔር ዝተመስገነ ይኹን። እምበኣር ኣተኲርና ኣብ ማንነት ክርስቶስ ኢና ክንርኢ። እቲ ሕጂ ንሕደጎ። ማንነት ክርስቶስ ጽቡቕ ጌርና ተፈሊጥናዮ፣ እቲ ትምህርቲ ትኽክለኛ ክንፈልጦን ክንመሃሮን ኢና። እቲ ቃል ስጋ ኾነ እንታይ ማለት እዩ? እዚኣ ብዙሕ ግዜ ፈቲነ ክደልያ። እንታይ ማለት እዩ? ቁሩብ ውስኽ ኣብለለይ። እንታይ ማለት እዩ? ትርጉማ ነዚኣ ነገር እዚኣ ክረኽባ ብጣዕሚ እየ ተሓሊለ። ፍልይ ዝበለ ነገር ክረክብ ደልየ። ምኽንያቱ እንታይ ንብል ኣለና? ኣምላኽ ሰማይን ምድርን ይኹን ምስ በለ ቃል ምስ ወጸ እዩ ዝኸውን ዘሎ። የሱስ ክርስቶስ ተኣምራት ናይ ወይኒ፣ ነቲ ማይ ናብ ወይኒ ክቕይሮ ከሎ ግና እንታይ ኢልዎ? ማይ ናብቲ ኣጋን እንታይ ግበሩ ኢኹም? ምልእዎ። ሽዑ እንታይ ኢሉ? ቀዲሕኩም ሃብዎ። ምስጢር ትፈልጥዎ ዶ? ክቕየር ኣለዎ ኢሉ ኣውጁ ድዩ? ቀዲሕኩም ሃብዎ። እንተጠዓምዎሲ ጥዑም ወይኒ ኮነ። ሕጂ ናይ ኣሰራርሓ እግዚኣብሔር፣ ዕቤት እግዚኣብሔር ከነስተንትኖ እንድሕር ደሊና፣ ንዓና ኣዝዩ ክኸብደና ይኽእል እዩ። ምስ ቃል መንፈስ ቅዱስን ሓቢርና ግና ምስጢራት ኣምላኽ ንዓና ቀሊል እዩ ንምቕባሉ። እዚ ማለት ኣማኑኤልን የሱስን ክርስቶስን ዝብል መለኮታዊ መልእኽቲ መጀመርታ ክንሕዞ። መጽሓፍ ቅዱስ ስለምንታይ እዩ ኣማኑኤል ክርስቶስ ድማ ከምዚ ገበረ ዘይጸሓፈልና? ኣስተውዕልዋ እዛ ቃል ህዝቢ ኣምላኽ። ኣብ መጽሓፍ ቅዱስ ኣማኑኤል ክርስቶስ ድማ ከምዚ ገበረ ዝብል ኣይንረክብን ኢና። የሱስ ክርስቶስ እያ ትብል። እቲ ምስጢር ኣማኑኤል ምልክት ሕብረት እዩ። ኣምላኽ ምሳና ክንሪኦ ኢና። ኣማኑኤል ምስ ኣቦን ወድን ዘሕበረና መለኮታዊ ሓይል ስም እዩ። የሱስ ማንነት ስም ዝተዋህቦ ክኸውን እንከሎ ግና መድሓኒ እዩ። ክርስቶስ ድማ እቲ ክመጽእ ዘለዎ ቅቡእ ካብ ኣምላኽ ዝተላእከ እዩ። ስለዚ ንዓይን ንዓኻትኩምን እቲ ስጋ ምስጢሩ እቲ የሱስ ዝበሃል እዩ። ክርስቶስ ተልና እቲ ቅቡእ ናይ ላዕሊ እዩ። ኣማኑኤል ተልና እቲ ንዓይን ንዓኻትኩምን ምስ ኣቦን ወልድን ክሕብረና ዘለዎ መለኮታዊ ስም እዩ። እምበኣር ብዛዕባ የሱስ ኢና ክንዛረብ ሕጂ። ኣሜን። ሰብ ንየሱስ ትኽክለኛ ማንነቱ ተደይፈሊጥዎ፣ ትኽክለኛ መልእኽቲ ሓሳብ ኣምላኽ ከኣ ክሕዝ ኣይክእልን። የሱስ እቲ ዝመተ እሞ የሱስ ማንነቱ ሕጂ ክንፈልጥ ኢና። ቃል ኣምላኽ እንታይ ይብለና? እግዚኣብሔር ዝተመስገነ ይኹን። ቀዳማይ ዮሃንስ ምዕራፍ 2፣ ቀዳማይ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 2 ጥቕሲ 22። እቲ ንየሱስ ንሱ ኸኣ ክርስቶስ ምዃኑ ዝኽሕዶ። እንታይ ኢልዎ ኣሎ? መጀመርታ ብዛዕባ ቀዳማይ መልእኽቲ ዮሃንስን እብራውያንን ብዛዕባ መለኮታዊ ኣብ መንጎ ክርስቶስን ኣብ መንጎ ናይ ብሉይ ኪዳን ዘሎ እብራውያን ክዛረብ ከሎ ንምድሓን ዝኸውን ሓይሊ እዩ። እቲ ኣብ ብሉይ ኪዳን ዘሎ ንምድሓን ዝኸውን ሓይሊ እንታይ ዝኾነ እዩ? ተፈጥረ እዩ እስከ በሉ። እተፈጥረ እዩ። እንስሳ እንታይ ድዮም ኮይኖም? ንምትዕራቕና ክንሶም እንታይ ዝኾኑ እዮም? ዝተፈጥረ እዮም። ግን ዝተፈጥረ ንሰብ ንሕልናና ዘይኮነ ንስጋና እዩ ዝቕድስ ነይሩ። ክርስቶስ ግና ንሕልናና እዩ ምስ ኣምላኽ ተዓሪቑ። ሕጂ ትርእይዎ ኣለኹም? በኣር ኣብዚ ክዛረብ ከሎ ዮሃንስ፣ ቀዳማይ መልእኽቲ ዮሃንስ ቀንዲ ተጻሒፉ ዘሎ ኸኣ ክርስቶስ ማንነቱ ብስጋ ዝተገልጸ ኣይኮነን ዝበሉ እዮም። ቀንዲ ምስጢር ዝጽሕፈሎም ዘሎ ክርስቶስ ብስጋ ኣይተገልጸን ዝብሉ እዮም። እምበኣር ብስጋ ከም ዝተገልጸ እንታይ ይብል ኣሎ? እቲ ንየሱስ ንሱ ክርስቶስ ምዃኑ ዝኽሕዶ እንተ ዘይኮይኑኸ መን እዩ እቲ ሓሳዊ? እቲ ነቦን ወድን ዝኽሕዶ ንሱ እዩ እቲ ጸረ ክርስቶስ። ጸረ ክርስቶስ ንምንታይ ኢልናዮ? ሕጂ ሪኹም፣ እንዳተተሓሓዝና ንኺድ። የሱስ ክርስቶስ ንብል ኣለና፣ እቲ ካብ ኣምላኽ ንዓና ንምድሓን ዝመጸ። ጸረ ክርስቶስ እንብል ዘለና ኸኣ ኣንጻር ክርስቶስ ዝተንስአ። እንታይ ዝብል እዩ ጽባሕ ንግሆ? ኣነ መን? የሱስ ኣይኮነን። የሱስ መን እዩ ንብል ኣለና? እቲ ቃል ንዓይ ንዓኻትኩም ንምድሓን ብስጋ ዝተገልጸ። ንሱ ደኣ መን እዩ? እቲ ጸረ ክርስቶስ፣ ኣነ ክርስቶስ እዩ ኢሉ ዝትንስእ። እንታይ ዝገብር? ኣነ ክርስቶስ ኢሉ ዝትንስእ። ምዕራፍ 1 ጥቕሲ 7፣ መልእኽቲ ዮሃንስ፣ የሱስ ክርስቶስ ብስጋ ከም ዝመጸ ዘይኣምኑ ብዙሓት መስሒታት ናብ ዓለም መጺኦም ኣለዉ። እቲ መስሓቲ እቲ ጸረ ክርስቶስ እዩ። ብስጋ የሱስ ክርስቶስ ከም ዘይመጸ። እምበኣር ንሕና እንታይ ኢና ንብል ዘለና? የሱስ ክርስቶስ ብስጋ ተገሊጹ እዩ። እምበኣር ጳውሎስ ሕጂ ክንሰግሮ ኢና። ጳውሎስ ሓደ ትምህርቲ ክምህሮም ደልዩ፣ መለኮታዊ ብዛዕባ ስጋ ክርስቶስ። ቀዳማይ ቆሮንቶስ 15:47። ቀዳማይ ቆሮንቶስ 15:47። እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ። እንታይ ኢሉ? እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ። ካብ ምድሪ ተፈጢሩ መሬታዊ እዩ ኸዓ። ምኽንያቱ እንታይ ኢልና? ኣምላኽ ብሻድሸይቲ መዓልቲ ጨፈቃ ገይሩ ንሰብ እንታይ ገይርዎ? ተግባር ኣእዳዉ ገይሩ ሰሪሕዎ። ሕጂ እንታይ ይብለና ኣሎ? ካብ ምድሪ ኮይኑ መሬታዊ እዩ። ናበይ ክትምለስ ኢኻ ኢልዎ? ናብ መሬት። ሕጂ ንሓዛ። እቲ ካልኣይ ሰብ ግና ካብ ሰማይ እዩ። ኣሜን፣ ሃሌሉያ። ኣሜን። ስሙ ይባረክ። ኣሜን። የሱስ ክርስቶስ ምድራዊ ኣይኮነን። ክርስቶስ ፍጡር ኣይኮነን። ንሱ ኣምላኽ እዩ። ስሕተት ዝኾነ ትምህርቲ። እቲ ቃል ስጋ ፈጠረ ኣይኮነን። ቃል ስጋ ኮነ። እግዚኣብሔር ዝተመስገነ ይኹን። ነዛ መልእኽቲ እዚኣ እምበኣር ጽቡቕ ጌርና ክንረኽባ እንደሊ ሓደ መልእኽቲ ኣሎ። የሱስ መይቱ። የሱስ ምስ መተ፣ ሉቃስ ክንከይድ ኢና መወዳእታ። ማርያም ምስ ብዙሓት ኣንስቲ ናብቲ መቓብር ጎየያ ይብለና። እቲ ዓቢ እምኒ ደኣ መን እንታይ ክገብረልና እዩ? መን ከልግሰልና እዩ? ሃሌሉያ። ግን ተላዒሉ ጸኒሕዋ። እንተ ኸዳሲ ስጋ ጎይታና የሱስ ክርስቶስ ድማ ኣይረኸብዎን። ኣበይ ከይዱ? ህዝቢ ኣምላኽ ኣስተውዕል። ኣበይ ከይዱ? ሰብ እንድሕር መይቱ ስግኡ ዋላ ቅበሮ መሽሚሹ ይጸንሕ። ማርታ እንታይ ኢላቶ ንየሱስ? ኣርባዕተ መዓልቲ ገይሩ ሮማይ ጨንዩ እዩ። ናይ ብዙሕ ዓመታት ዓጻጽምቲ ናይ ደቂ ሰባት ንረኽቦ ዶ? ሓዝዎ እቲ ምስጢር ሕጂ። የሱስ ምስ መተ፣ እዘን ኣንስቲ እዚኣተን ናብ መቓብሩ ምስ ከዳ፣ እቲ ኣብኡ ተቐሚጡ ዝነበረ መረምያ ጨርቂ እቲ ክግነዝ ከሎ ምስ መተ ዝተገነዘሉ ተደይ ኮይኑ፣ ስጋ የሱስ ክርስቶስ ኣይረኸቦን። ኣበይ ከይዱ ህዝቢ ኣምላኽ? እቲ ምድራዊ እንታይ ኢሉ መጽሓፍ ቅዱስ? ኣብ ምድሪ ይተርፍ። ናብ ምድሪ ዝተርፍ። እቲ ናይ ላዕሊ ግና? ናይ ላዕሊ እዩ። ሃሌሉያ። ናይ ላዕሊ እዩ። የሱስ ክርስቶስ እምበኣር ስጋ ፈጠረ ዝብል ግጉይ ትምህርቲ እዩ። እቲ ቃል ስጋ ኮነ። ኣሜን። እቲ ቃል ስጋ ኮነ። ኣውጅዎ ህዝቢ ኣምላኽ። ብሓቂ እዚ ትኽክለኛ ዝኾነ ነገር ትምህርቲ ኣዚና ክንጥንቀቐሉ ዘለና ስብከት እዩ። ስለዚ የሱስ ክርስቶስ ነዚ ቃል እዚ ጽቡቕ ገይሩ ክምህሮም ስለ ዝደለየ፣ መቸም መጽሓፍ ቅዱስ ጥበበኛ እዩ። ትፈልጥዎ ዶ? ጥበበኛ እዩ። ጽቡቕ ገይሩ እዩ ሓሊፉ ዝጸንሖም ደቂ ሰባት። ምዕራፍ 3 ወንጌል ዮሃንስ እንድሕር ኬድና ከምዚ ትብል ጽሕፍቲ ኣላ። ምዕራፍ 3 ጥቕሲ 31። እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ። ኣሜን። ካበይ ዝመጽእ ዘሎ? እሱ ልዕሊ ኩሉ እዩ። ባር የሱስ ኣማጻጽኡ ካበይ እዩ? ካብ ላዕሊ እዩ። ምድራዊ ኣይኮነን። ቀጺሉ ከምዚ ኢሉ፣ ንሱ ልዕሊ ኩሉ እዩ። ካብ ምድሪ ዝኾነ ምድራዊ እዩ። ካብ ምድሪ ዝኾነ ምድራዊ እዩ። ናይ ምድሪ እውን ይዛረብ። እዚኣ ሓዝዋ፣ ናይ ምድሪ እውን ይዛረብ። እንታይ ማለት እዩ? ኩሎም ሓጢኦም ክብሪ ኣምላኽ ስኢኖም ዝብል ጽሑፍ ምሽ ኣሎ? ንመን? ነቶም ኣነ ዝበሉ ነቢያትን ኣገልገልቲ ኣምላኽን ሓዊሱ እዩ። የሱስ ከምኣታቶም ኣይኮነን ክብል ደልዩ መጽሓፍ ቅዱስና ኣጽሒፍዋ። ኩሎም ሓጢኦም ክብሪ ኣምላኽ ስኢኖም። ሰብ ዝሃለዎ ይሃልዎ ጸጋ ምድራዊ ነገር ኣለዎ። ጳውሎስ ከምዚ ኢሉ፣ ኣብ ውሽጡ ዘሳቐዮ ሓደ ነገር ነይርዎ። ነዚ ነገር እዚ ክለዓለሉ ግና ኣብ ቅድሚ ጎይታ ብዙሕ ነገር ጸልዩ። ጸጋ ይኣኽለካ ኢልዎ። እቲ ምስጢር እንታይ? ምድራዊ እስከ በሉ። እቲ ናይ ላዕሊ ግና ፍጹም እዩ። ፍጹም ኣምላኽ እዩ። ፍጹም ሰብ እዩ። ፍጹም ወዲ ኣምላኽ እዩ። ሃሌሉያ። ነዚ ዘይኣምን ዘበለ ተባዕ በልዎ። የሱስ ክርስቶስ ኣምላኽ እዩ፣ ወዲ ኣምላኽ እዩ፣ ፍጹም ሰብ እዩ። ገለ ኣበር ዘይተረኽቦ። ስለዚ እቲ ቃል ስጋ ፈጠረ ዘይኮነስ፣ እቲ ቃል ስጋ ኮነ። ሃሌሉያ። እቲ ቃል ስጋ ኮነ። እግዚኣብሔር ዝተመስገነ ይሁን። ቀጺሉ ሽዑ፣ እቲ ካብ ሰማይ ዝመጽእ ዘሎ ግና ንሱ ልዕሊ ኩሉ እዩ። ሃሌሉያ። ኣሜን። እቲ ካብ ሰማይ ዝመጽእ ዘሎ ግና ንሱ ልዕሊ ኩሉ እዩ። እሞ ስጋስ መቸም ናብ ካልእ ከይንኣቱ እምበር፣ ኬድና እንዲና እሞ እንድሕር እቲ ቃል ስጋ ፈጠረ እንድሕር ኢልናሲ ናብ ካልእ ትምህርቲ ክንኣቱ ኢና። ትምህርቲ ኦርቶዶክስ እንታይ ዝብል? የሱስ ስጋ ማርያም እሞ ሓቂ እዩ። መንፈስ ቅዱስ ክኣትወኪ፣ ሓይሊ እቲ ልዑል ከኣ ከጽልለልኪ እሞ፣ እቲ ዝውለድ ወዲ ልዑል ኣምላኽ ክስመ እዩ። ኣሜን። ስለዚ እቲ ቃል ስጋ ኮነ ደኣ እምበር፣ እቲ ቃል ስጋ ፈጠረ ኣይብለናን። እዚ እንድሕር ኮይኑ፣ ኦርቶዶክስ ትምህርቶም ትኽክል ኣለዉ ክንብል ኢና። ስለዚ የሱስ ክርስቶስ ኣዳማዊ ሓጢኣት ነይርዎ ክንብል ኢና። ኣዳማዊ ሓጢኣት ከኣ ንወዲ ሰብ ከድሕኖ ኣይክእልን። ኣርባዕተ ነጥቢ። ከድሕኖ ኣይክእልን። እቲ ኣበርን ሓጢኣትን ርኽሰትን ዘይብሉ ንጹህ ዝኾነ ደም የሱስ ክርስቶስ ህያው። እሞ ሓደ ነገር ሓዙለይ። ቅዱስ ቁርባን እንታይ እዩ? ህዝቢ ኣምላኽ ኣስተውዕሉ። ቅዱስ ቁርባን እንታይ እዩ? ብሉይ ኪዳን ዝተፈጥረ እንስሳ ከተዓርቕ ከሎ ንግዚኡ ስግኡ ምስ ኣምላኽ ሕብረት ንክህልዎ ዝሕግዞ ሓይሊ ጥራይ እዩ ነይሩ። ኣብ ሕልንኡ ግና ኩሉ ግዜ እዩ ዝኸሶ። ስለዚ እቲ ካህን ሓንሳብ መስዋእቲ ናይቲ ህዝቢ ሓጢኣት ምስ ገበሩ የተዓርቆም ነይሩ መስዋእቲ ገይሩስ፣ ሓንሳብ ኣብ ዓመት ከኣ ናይቲ ህዝቢ ኩሉ ሓጢኣት ኣዋህሊሉ ከም መልሹ የተዓርቕ። ገዛእ ነብሱን ስለ ህዝቡን። መዓስ? ዓመት ዓመት። የሱስ ክርስቶስ ግና ሓንሳብ ከምታ ድኳን ኣሮን ዘይኮነ፣ ከምታ ምድራዊት ዘይኮነ ኢልዎ ዕብራውያን፣ ሓንሳብን ንሓዋሩን ኣብ ሰማያት ኣተወና። ሃሌሉያ። ሓንሳብን ንሓዋሩን። ብኸመይ ገይሩ የተዓርቕ ኣሎ ስጋ ደም የሱስ ክርስቶስ? እቲ ስጋ፣ እቲ ቃል ስጋ እንድሕር ፈጢሩ፣ ዝተፈጥረ መይቲ እዩ። ዝተፈጥረ ኩሉ ፍጥረታት ዳሕራይ ብትመጽእ ሰማይ፣ ብትመጽእ ሓዳሽ ከተማ የሩሳሌም የለን። ትፈልጡ ዲኹም? እዞም ኩሎም ፍጥረታት እንብሎም ዘለና የለውን። ሰማይን ምድርን እንታይ ገበረ? ካብ ገጽ እግዚኣብሔር ሃደመ እዩ ዝብለና። የለውን። እዝኒ ዘይሰምዓቶ፣ ዓይኒ ኸኣ ዘይረኣየቶ፣ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቀሮም ኣዳለወትኩም። ተዳልዩልና ዘሎ ኣዝዩ ብሉጽ ነገር እዩ። እግዚኣብሔር ዝተመስገነ። እዚ ምድራዊ እዚ ነገር እዚ ይኮን። እዚ እንታይ ክገብር እዩ? ክሓልፍ እዩ። እምበኣር እቲ ሓላፊ ንዓይ ንዓኻትኩምን መዓልታዊ ከተዓርቕ ኣይክእልን እዩ። ቅዱስ ቁርባን ማለት ኩሉ ግዜ ምስ ኣምላኽ ዘተዓርቐና ሕብረት ዝገብረልና እዩ። ስለዚ እቲ ቃል ስጋ ኮነ። እቲ ቃል ስጋ ኮነ። እግዚኣብሔር ዝተመስገነ ይኹን። እምበኣር ክንሪኦ ኢና ማንነቱ። ሕጂ ጳውሎስ ንሰብ ፊልጲ ክጽሕፈሎም ደልዩ። ክርስቶስ መን እዩ? ፈልጥዎ ደልዩ። ምዕራፍ 2 ሽዑ ከምዚ እዩ። ምዕራፍ 2 ጥቕሲ 7 ደሓን ክንወስዳ ኢና። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። እንታይ? ብንብረቱስ ከም ሰብ ኮይኑ ተረኺቡ። ኣምላኽ እዩ። ኣምላኽ እዩ። ፈጣሪ ክንሱ እቲ ሒዝዎ ዝመጸ ፈጠረ ክንብል ኣይንኽእልን። ብዛዕባ እዚ ቃል ክንዛረብ ከለና፣ ወንጌል ዮሃንስ ምዕራፍ 1 ጥቕሲ 1፣ መጀመርታ ቃል ነበረ፣ እቲ ቃል ከኣ ኣምላኽ ነበረ፣ እቲ ቃል ከኣ ኣብ ኣምላኽ ነበረ። ስለዚ እቲ ቃል ስጋ ኮነ፣ ጸጋን ሓቅን መሊእዎ ከኣ ኣባና ሓደረ። ሃሌሉያ። ስለዚ መጽሓፍ ቅዱስ ክዛረብ ከሎ ንየሱስ ዝተፈጥረ ስጋ ለበሰ ኣይብሎን እዩ። እሱ እቲ ናይ ላዕሊ እዩ ዝብሎ። የሱስ መን? እቲ ናይ ላዕሊ እዩ ዝብሎ። ዕብራውያን በሉ ክንከይድ ኢና። 9 ካብ 11 ስጋብ 12። ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ፣ በቲ ብሉጽን ፍጹምን ብኢድ ዘይተገብረ፣ ማለት ካብዚ ፍጥረት እዚ ዘይኮነ ድኳን። ድኳን እንታይ ማለት እዩ? ስጋና እንታይ እዩ? ስጋና እንታይ እዩ? ድኳን እዩ። ሕጂ የሱስ እንታይ ይብሎ ኣሎ? ካብዚ ፍጥረት እዚ ዘይኮነ ድኳን፣ ካብዚ ፍጥረት እዚ ዘይኮነ ስጋ ለበስ ዝነበረ። ድኳን ማለት ኣብ ብሉይ ኪዳን ንመንፈስ እግዚኣብሔር ቅድስተ ቅዱሳን ተባሂሉ፣ ቅዱሳን ተባሂሉ ንኽፍለ ዝተጻሕፈ ክኸውን ከሎ፣ ኣብ ሓድሽ ኪዳን ከኣ ንሕና መንፈስ እግዚኣብሔር ማሕደር ክንኸውን ምስ ተጸዋዕና፣ ድኳን ናይ እግዚኣብሔር ተባሂሉ ዝቖመ እዩ። ስለዚ እዚ እንብሎ ዘለና ቃል እምበኣር፣ ዕብራውያን ክዛረብ ከሎ እንታይ ኢሉ? ካብዚ ፍጥረት እዚ ዘይኮነ ድኳን። እምበኣር የሱስ ሒዝዎ ዘሎ ድኳን ካብዚ ምድሪ እዚ ኣይኮነን። 12፣ ብደም ቢበላታትን ምራኹትን ዘይኮነስ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብ መቕደስ ኣተወ። ሕጂ እንታይ ኢለኩም ዓንቶይ? እቶም ናይ ብሉይ ኪዳን ንሰብ ዘተዓርቁ ዝነበሩ፣ ንሕልና ዘይኮነ ኸኣ ንስጋ ምትዕራቕ ዝሕግዙ ዝነበሩ እንስሳታትሲ እንታይ እዮም ኢልዎም? ንዓታቶም ብደም ዲበላታትን ምራኻትን ዘይኮነስ፣ ብደም መን ደኣ? ብደም ርእሱ ናይ ዘለኣለማዊ ምድሓን ረኺቡ ሓደ ግዜ ናብ መቕደስ ኣተወ። ስለዚ የሱስ ክርስቶስ እቲ ካብ ላዕሊ ዝመጸ ደኣ እምበር፣ ገለ ሰባት ከምዚ ክብሉ ይኽእሉ እዮም። ነዚ ትምህርትና ወይ ነቲ ሓሳባት እሱ እውን እኳ የሱስ ክርስቶስ ኣምላኽ ምዃኑ ኣሚኑሉ እዩ። የሱስ ክርስቶስ ካብ ላዕሊ ምምጻኡ ኣሚኑሉ እዩ። እወ፣ ምስጢር ግን ኣለዎ። ንዓና እቲ ቀንዲ መለኮታዊ ንምድሓንና ዝኸውን ሓይሊ የሱስ እዩ። ኣሜን። የሱስ እዩ። ማንነት ስም የሱስ ክርስቶስ ብምንባሩ፣ ድሕሪ ምንባሩን ኣባይን ኣብቶም ዝነበሩ ሽዑን መለኮታዊ ሓይሊ ኣሎ። ስለምንታይ? ብስም ኣምላኽ እእዝዘካ ኣለኹ፣ ውጻእ ዘይንብሎ ኣጋንንቲ። ብስም ክርስቶስ እእዝዘካ ኣለኹ፣ ውጻእ ዘይንብሎ ኣጋንንቲ። ብስም ኣማኑኤል እእዝዘካ ኣለኹ፣ ውጻእ ዘይንብሎም ኣጋንንቲ። ብስም እንታይ ኢሎም? ሃሌሉያ። ብስም የሱስ ክርስቶስ ንእዝዘካ ኣለና። ወርቅን ብሩርን የብልናን። ብስም የሱስ ክርስቶስ ግና ካብ ዘለኻዮ ተንስእ። ኣቦ ኣብ ልዕሊ እቲ ስም ልዕል ዝብል ስልጣን ሃቦ። እግዚኣብሔር ዝተመስገነ ይኹን። ሃቦ። ብሓቂ ስም የሱስ ክርስቶስ ብገለ ክጭለፍ ኣይንደልን ኢና። ብገለ ክጭለፍ ኣይንደልን ኢና። ዕብራውያን ምዕራፍ 2 ካብ ጥቕሲ 14 ስጋብ 16። እምበኣርሲ ብሓቂ ንዘርኢ ኣብርሃም ኣልዓሎም እምበር ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓብሩስ፣ እ? መን እዮም ውሉድ? ንሕና ምሽ ኣነ ንስኻትኩም ብምንታይ ኢና ሓቢርና? ብስጋን ደም። ትሪእዎ ኣለኹም? ስለዚ ኣምላኽ እቲ ቃል ስጋ ፈጠረ እንድሕር ኢልና የሱስ ክርስቶስ ክመጽእ ኣይመድለየን። ክመጽእ ኣይመድለየን። ምኽንያቱ ኣምላኽ እንድሕር ኣብኡ ከሎ ከምኡ ገይሩ ክገብር ዝኽእል ኮይኑ፣ ኣብ ላዕሊ ኮይኑ ባሮቱ ክጽውዕ ነይርዎ፣ ብኣታቶም ገይሩ ምድሓን ክገብር ምኸኣለ ነይሩ። ሰብ ግን ብገዛእ ነፍሱ ንኻልኦት ሰባት ኣይኮነን ናብ ምድሓን ዕርቅን ከምጽእሲ፣ ንነፍሱ ከማን ዕርቂ ክገብረላ ኣይከኣለን። ስለዚ ኣምላኽ ብነፍሱ ምሒሉ፣ ብነፍሱ መዲቡ፣ ነቲ ሓደ ወዱ ናብ ዓለም ክልእኾ ደልዩ። ስለዚ ኪዱ ብስም ኣብን ወድን መንፈስ ቅዱስን ዝብል ጽሑፍ ኣለና ምሽ? ንዑናይ ንውረትካ ዝብል ዘፍጥረት ምዕራፍ 11 ኣለና። ኣብ ምዕራፍ 1 ኸኣ ከም መልክዕናን ከም ምስልናን ሰብ ንግበር ዝብል ኣለና። እዚ እንታይ የመልክተና እንድሕር ክንብል ኮይንና ኸኣ ካብ ክልተ ንላዕሊ። የሱስ ክርስቶስ ግና ሰለስተ ምዃኖም ዘነጸረ እንታይ ኢሉ? ኪዱ ብስም ኣብን ወልድን መንፈስ ቅዱስን እናመሃርኩም እናኣጥመቅኩም ደቂ መዛሙርተይ ግበርዎ። ኦኬ፣ መልእኽቲ ዮሃንስ ምዕራፍ 10:30 ኸ ኣነን ኣቦን ሓደ ኢና። እሞ ከመይ ገይሩ ደኣ ተፈጥረ ዝብል መልእኽቲ ይመጸና ኣሎ። In the name of Jesus. ፈጺሙ ሃና ክንረክብ ዘይንኽእል ቃል፣ ሓጋዚ ክንረክብ ኣይንኽእልን ኢና። ሓጋዚ ስለ ዝሰኣነ ግን እንታይ እዩ? መጽሓፍ ቅዱስ ክቕየር ኣለዎ። In the name of Jesus. I rebuke it. ሓደ ሰብ ምግላጽ ረኺበ ኢልካ መጽሓፍ ቅዱስ ተጻሒፉ ዘሎ ክትቅይሮ፣ ህዝቢ ኣምላኽ ብማስ ሜድያ እትሰምዕዎ ትምህርትታት፣ ብማስ ሜድያ እትከታተልዎ መልእኽትታት ሓናቒኹም ከይከውን ክትጥንቀቑ ኣለኩም። ንምንታይ ተልኩምኒ፣ ኣነ ኣብዚ ክምህረኩም ከለኹ ድሕር ተጋግየ እታ ማሕበር ድሕሪ ትምህርተይ ዓገብ ትብለኒ እያ፣ መርሚራ ኸኣ ነቲ ቅኑዕ ትምህርቲ ተመሓላልፎ እያ። ኣብ ማስ ሜድያ ግና ዓገብ ዝብለካ የለ፣ ከም ድሌትካ። ጽንሕ ኢሎም የሱስ መድሓኒ ኣይኮነን ክብሉኹም እዮም። ሓደ ነገር ክነግረኩም፣ ስጋ ጎይታና የሱስ ክርስቶስ ኣይረኸብናዮን ኢለን ናብ ደቂ መዛሙርቲ መጽየን። እቶም ሓለውቲ ኸኣ የሱስ ክርስቶስ እምበር ተንሲኡ ኢሎም ምስ ተመልሱ ናብቶም ጸሓፍቲ እንታይ ኢሎሞ? ደቂ መዛሙርቱ ሰሪቖሞ እዮም በሉ። ስጋ ምዉት ክጸንሕ ኣለዎ። ሬስኡ ክጸንሕ ኣለዎ። የሱስ ግና ህያው እዩ ኮይኑ። ኣታ ስጋ ምዉት ኳ ዘይብሉ፣ ንምንታይ እቲ ቃል ስጋ ኮነ እዩ ዝብል? ምስጢር እዩ እዚ። ደሊና ንርከቦ። ብሓቂ እየ ዝብለኩም ዘለኹ፣ እቲ ቃል ስጋ ተፈጢሩ ነይሩ ተትኸውን፣ እቲ ስጋ ምተረኽበ እሞ፣ ስጋብ ሕጂ ጥሒኖም፣ በጽቢጾም፣ ጸበል ተባሂሉ ይሽየጥ ምሃለወ። የሱስ ክርስቶስ ዝተቐበረላ መቓብር ኲዒቶም ካብኡ ጸበል እናውጽኡ ክሸጡ ምውዓሉ ነይሮም። የሱስ ክርስቶስ ግና ናይ ላዕሊ እዩ። ኣሜን። ኣብ ምድሪ ተረፍ ዝበሃል የብሉን። እቲ ቃል ስጋ ኮነ። እቲ ስጋ ኣበይ ኣሎ? ስጋ ኣበይ ኣሎ? ሕተትዋ ኩሉ ግዜ እዚኣ ንነብስኹም። እሱ ህያው ተፈጥረ እንድሕር ኮይኑ እቲ ስጋ ኣበይ ኣሎ? ክርከብ ኣለዎ። ኣበይ ኣሎ በልዎ ነቲ ከምኡ ዝብለኩም። ኣበይ ኣሎ? እቲ ቃል ስጋ ኮነ። ጸጋን ሓቅን መሊእዎ ድማ ኣባይ ናባኻትኩምን ሓደረ። ክርስቶስ ኣባይ ናባኻትኩምን እዩ ሓዲሩ ዘሎ። ክርስቶስ ከምዚ ናተይ ድኳን፣ ከምዚ ናትኩም ድኳን ዘይብሉ ፍጹም ኣምላኽ። ኣሜን። ፍጹም ወዲ ኣምላኽ እዩ። ፍጹም ሰብ ኢኻ። እግዚኣብሔር ዝተመስገነ ይኹን። ዓቐብ ኮይንዎም መሻክን ኣሕዋተይ ከረድእዎ፣ ክመልስዎ ተደለዩ፣ ግን ምምላስ ኣብዩ። እንታይ ትገብሩ? ብዙሓት ኣገልገልቲ በቃ ዓገብ ኢሉ። እምብለይ ንዝበለ እንታይ ትገብሩ? ኣምላኽ ከማን ወላ ሓደ ኣይገብሮን። እግዚኣብሔር ጽባሕ ይፍረዶ። ንግሆ ግን እግዚኣብሔር ክፈርዶ እዩ። ግን ኣታ እትሰምዕ፣ ኣታ እትርኢ ህዝቢ ኣምላኽ ቃል ኣምላኽ መርምሩ። የሱስ ክርስቶስ ማንነት ስጋ ዝተፈጥረ ዝብል ዘይኮነስ ስጋ ኮነ እዩ ዝብል መጽሓፍ ቅዱስ። ዮሃንስ 1:14። ዮሃንስ 1:14። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ኣቦኡ ረኣና። ትርእዩ ኣለኹም? ናብታ ቀዳመይቲ ክምለስ እየ። ህዝቢ ኣምላኽ ሓዙኒ። ኣማኑኤል ኢለኩም። የሱስ ክርስቶስ። ኣማኑኤል ኣምላኽ ምሳና፣ የሱስ እቲ መድሓኒ፣ ክርስቶስ እቲ ኽቡር ክመጽእ ዘለዎ። ስለዚ ኣምላኽ ሕብረት ንዓይን ንዓኻትኩምን በቲ ሓደ ወዱ የሱስ ክርስቶስ ኣሕቢሩና። ምድሓን ብየሱስ ዝበሃል ረኺብናዮ። ቅብኣት በቲ ክርስቶስ ዝበሃል ኣብ ውሽጥና ረኺብናዮ። ሓደ እኳ ክምህረኩም ኣየድልየኩምን እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እምበኣር፣ ኣብ መወዳእታ ከመሓላልፎ ዝደሊ መልእኽተይ እንድሕር ኮይኑ፣ ማንነት ኣማኑኤልን የሱስን ክርስቶስን። ንምንታይ እዩ ኣብ መጽሓፍ ቅዱስ ኣማኑኤል ዝብል ኣበየናይ ትንቢት ኢና ንረኽቦ? እዚኣ። ንምንታይ ኣብ ሓድሽ ኪዳን የሱስ ክርስቶስ ክጸሓፍ ከሎ ስሙ ኣማኑኤል ክርስቶስ ድማ ኣይንረክብ ኢና? ምስጢሩ እዚ ሰለስተ እዚ እንድሕር ፈሊጥናዮ፣ መንፈሳዊ ትኽክል ዝኾነ ነገር ናይ ክርስቶስ ሓሳብ ክንሕዝ ኢና። ኣማኑኤል ማለት ትንቢታዊ ናይ እግዚኣብሔር ሓሳብ ሕብረት ምስኡ እንገብረሉ መለኮታዊ ስም እዩ። ስለዚ ሕብረት ምስ ኣቦን ወድን ክህልወና ዝገበረ ኣማኑኤል እዩ። የሱስ ማለት ከኣ እቲ ቃል ስጋ ኮነ ተባሂሉ ብማርያም ገይሩ ሰብ ኮይኑ ሞይቱ ዝተንስአ ዝዓረገ ስጋብ ሕጂ ኸኣ ኣብ ቅድሚ ኣምላኽ ኮይኑ ንዓይን ንዓኻትኩምን ዘማልድ ዘሎ መንጎኛ መተዓረቒ መን እዩ? የሱስ ክርስቶስ ቅብኣቱ እዩ። እግዚኣብሔር ዝተመስገነ ይኹን። ኢየሱስ እቲ ብስጋ ዝተገልጸ፣ እቲ ትንቢታዊ ቃል ክመጽእ ዘለዎ ቅቡእ ክርስቶስ ድማ ብምድሓንና ኣባና ዝሓድር ናይ መለኮታዊ ናይ እግዚኣብሔር ቅብኣት እዩ። እግዚኣብሔር ዝተመስገነ ይኹን። ስለዚ ሃዋርያ ከምዚ ኢሎም፣ ዮሃንስ ጽቡቅ ገይሩ ክጽሕፍ ከሎ፣ ቀዳማይ መልእኽቲ ዮሃንስ ምዕራፍ 1 ጥቕሲ 1። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሶ፣ ብዛዕባ እቲ ቃል ህይወት። ብዛዕባ እንታይ ኢሉ ሕጂ? ቃል ህይወት። ጽቡቕ ገይሩ እዩ ተገሊጹሎም ዘሎ። ቀጺሉ ከምዚ ኢሉ፣ ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንዓና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩምን ኣለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና ነቲ ዝረኣናዮን ዝሰማዕናዮን ንዓኻትኩም ንነግሮ ኣለና። ምሳና ሕብረት መታን ክህልወኩም። መን እዩ ንሱ ኣሕቢርዎ? ስም ኣማኑኤል። እግዚኣብሔር ዝተመስገነ ይኹን። ስለዚ እዚ ኣማኑኤል ዝብል ምስ ኣቦን ምስ ወድን ዘሕበረና ንሱ ኸኣ ንስኻትኩም መታን ምሳና ክትሓብሩ። ሃሌሉያ። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና ነቲ ዝረኣናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ትሪእዎ ኣለኹም? ስለዚ እቲ ቃል ስጋ ኮነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። እሱ ምስ ኣቦ ኣሕቢረና፣ ምስ ኣቦን ወድን ዘሕበረና እቲ ቃል ስጋ ኮነ። ስጋ ፈጠረ ዘይኮነስ እቲ ቃል ስጋ ኮነ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ኣምላኽ ብብዙሕ በረኸት ይባርኩም። ሃሌሉያ።